ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 15 ሓምለ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐዳምነት ቀንዲ ነጥብታቱ። ኣመሓዳሪ ዞባ ዓንሰባ ምስ ነበርቲ ዋስደንባ ዘትዩ። ኣብ ንኡስ ዞባ ተሰነይ ምርጫ ኣመሓደርቲ ከባቢን ኣካየድቲ ስራሕን ተኻይዱ። ቤት ትምህርቲ ሙዚቃ ኣስመራ 16 ተምሃሮ ብሰርቲፊኬት ኣመሪቓ። ኣሜሪካ እገዳታት ምስ እተልዕሎ ንዝርርብ ቅርብቲ ከም ትኸውን ኢራን ኣፍሊጣ። ኣብ ኔፓል፣ ባንግላዴሽን ህንድን ዝናብ ዕንወት ኣውሪዱ። ፈረንሳ ወተሃደራዊ ዓቕማ ንምጉልባት ኣሃዱ ጠፈር ከተቐውም ወሲና። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብ14 ሓምለ ምስ ነበርቲ ምምሕዳር ከባቢ ዋስደንባ ንኡስ ዞባ ዒላ በርዕድ ኣብ ትግባረ መደባት ልምዓትን ኮማዊ ተሳትፎን ዘትዩ። ነበርቲ ዝተዋደደሎም ኣገልግሎታት ትምህርቲ፣ ጽርግያ፣ ማይን መራኸቢታትን እፎይታ ከም ዝፈጠረሎም ብምሕባር፣ ንምዕቃቡን ምምዕባሉን ተረኦም ከዕዝዙ ምዃኖም ገሊጾም። ኣቶ ዓሊ ማሕሙድ ብወገኑ፣ ንተሳትፎን ኣበርክቶን ንነበርቲ እቲ ምምሕዳር ከባቢ ኣብ ዝውጠን መደባት ልምዓት ብምምጓስ፣ ሓረስቶት ጥብ ዝበለት ማይ ብምዕቃብ ዘራእቶም ክሳብ ኣብ ቆፎኡ ዝኣቱ ግቡእ ምክትታል ክገብሩ፣ ከምኡውን ኣብ ጥሪት ኣግራብን እንስሳ ዘገዳምን ዘለዎም እወታዊ ኣረኣእያ ብዝለዓለ ክቕጽልዎ ኣዘኻኺሩ። ኣብ መወዳእታ ተሳተፍቲ ንጥሪትን ንሕርሻዊ ልምዓትን ዘገልግል ዲጋታት ክስርሓሎም፣ ኣገልግሎታት ሕክምናን ኤሌክትሪክን ድማ ቆላሕታ ክወሃቦ ተላብዮም። ካብ ንኡስ ዞባ ዒላ በርዕድ ኣስታት 20 ኪሎ ሜተር ንሸነኽ ደቡባዊ ምዕራብ እትርከብ ምምሕዳር ከባቢ ዋስደንባ ኣስታት 1300 ነበርቲ ኣለውዋ። ኣብ ንኡስ ዞባ ተሰነይ ኣብ 11 ምምሕዳራት ከባቢ ምርጫታት ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። እቲ ምርጫታት ኣብ ኣገልግሎት ንዝጸንሑ ብሓደስቲ ንምትካእ ምዃኑ ዝሓበረ ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ፣ ተመሪጾም ዘለዉ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድታትን ዕላማን ኣገዳስነትን ናይቲ ክሳብ ዓድታት ዝወርድ ምምሕዳራዊ ቅርጺ ብግቡእ ተገንዚቦም ብቕንዕናን ተወፋይነትን ከገልግሉ ኣተሓሳሲቡ። ኣብ ትሕቲ ሚኒስትሪ ትምህርቲ እትነጥፍ ቤት ትምህርቲ ሙዚቃ ኣስመራ ን3 ዓመት ብክልሰ ሓሳብን ግብርን ዘሰልጠነቶም 16 ተምሃሮ ብ14 ሓምለ ብሰርቲፊኬት ኣመሪቓ። ኣብቲ ስነ ስርዓት ዳይሬክተር ቤት ትምህርቲ ሙዚቃ ኣስመራ ኣቶ ኤልያስ ወልደገብርኤል ኣብ ዘስምዖ ቃል፣ እታ ቤት ትምህርቲ ካብ እትምስረት ንመበል 19 ግዜኣ ተመርቕ ከም ዘላ ጠቒሱ፣ ሰልጠንቲ ክልሰ ሓሳብ ሙዚቃ፣ ውህደት ሙዚቃ፣ ምስትምቓር ድምጺ፣ ምጽሓፍ ኖታ፣ ከምኡውን ሸሞንተ ዓይነታት መሳርሒ ሙዚቃ ከም ዝቐሰሙ ገሊጹ። ንታሪኽን ኣበርክቶን ቤት ትምህርቲ ሙዚቃ ኣስመራ ዝምልከት መግለጺ ዘቕረበ ወኪል ክፍሊ ቴክኒካውን ሙያውን ትምህርትን ስልጠናን ሚኒስትሪ ትምህርቲ መምህር ክፍለየሱስ ኣስፍሃ ብወገኑ፣ ምስልጣን ሙያዊ ሙዚቃ ዘይተሓለለ ጻዕሪ ንዘካይዱ ዘለዉ መምህራን ናይታ ቤት ትምህርቲ ኣመስጊኑ። ተመረቕቲ ንኤሪና ኣብ ዝሃብዎ ሓበሬታ፣ ዝቐሰሞ ሞያ ጽላዊ ባህርያት ስለ ዘለዎ፣ ኣብ ዕቤት ስነ ጥበባዊ ፍርያት ሃገርና ዓቕሞም ከበርክቱን ከማዕብሉን ምዃኖም ቃል ኣትዮም። ኣብ ንኡስ ዞባ ድባርዋ መስርሕ ምምሃርን ምስትምሃርን ንምሕያል ብንዋት ገንዘብን ተወሳኺ ትምህርትን ዝተገብረ ሓገዝ ኣብ ውጽኢት ተምሃሮ ሓጋዚ ተራ ከም ዝነበሮ ብ12 ሓምለ ኣብ ዝተኻየደ ርክብ ተገሊጹ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ዑቕበ መለስ ኣብ ዝሃቦ መብርሂ፣ ኣብ ዓመተ ትምህርቲ 2018/19 ካብ ዝተመዝገቡ ኣስታት 48 ሚእታዊት ደቂ ኣንስትዮ ዝርከብዎም 22,521 ተምሃሮ 80 ሚእታዊት ከም ዝሓለፉ ሓቢሩ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ድማ፣ ካብ መኣዲ ትምህርቲ ንዝረሓቑ ከም ዝቕጽሉ ንምግባር ምምሕዳር ንኡስ ዞባ ኣበርቲዑ ክሰርሕ ምዃኑ ኣብሪሁ። ተሳተፍቲ ኣብ ዝሃብዎ ርእይቶ ድማ፣ ዋሕዲ መምህራን ፍታሕ ክናደየሉ፣ ጽገና ዘድልየን ኣብያተ ትምህርቲ ክሕደሳ ዝብልን ካልእን ርእይቶታት ኣቕሪቦም። ዝኸበርኩም ተኸታተልቲ፣ ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ኢራን ምስ ምምሕዳር ፕሬዚደንት ትራምፕ ንምዝራብ ቅርብቲ እትኸውን፣ ኣሜሪካ ኣብ ልዕሊኣ ኣንቢራቶ ዘላ እገዳታት ምስ እተልዕሎን ናብቲ ኣብ 2015 ዝተበጽሐ ስምምዕ ኑክሌሳዊ መደባት ምስ እትምለስን ጥራይ ምዃኑ ፕሬዚደንት ኢራን ሓሰን ሮሓኒ ኣፍሊጡ። ብ14 ሓምለ ብማዕከናት ዜና ኢራን ኣብ ዝተመሓላለፈ መግለጺኡ፣ ፕሬዚደንት ሮሓኒ ሃገሩ ኣብ ዝኾነ ሰዓትን ቦታን ንዝርርብ ቅርብቲ ምዃና ደጋጊማ ከም ዘነጸረት ብምጥቃስ፣ እዚ ክውን ዝኸውን ግና ኣሜሪካ ኣጽኒዓቶ ዘላ ቁጠባዊ ማሕንቖታት ምስ እትኣልዮ ምዃኑ ነጺሩ። እንተኾነ ግን ጸሓፊ ጉዳያት ወጻኢ ኣሜሪካ ማይክ ፓምፔዮ ነዚ ብፕሬዚደንት ሮሓኒ ዝተዋህበ መግለጺ ነጺግዎ ኣሎ። ሚስተር ፓምፔዮ ምስ ጋዜጣ ዋሽንግተን ፖስት ኣብ ዝገበሮ ቃለ መሕትት፣ እቲ ብመንግስቲ ኢራን ዘቕርብ ዘሎ ንምልዓል እገዳ ከም ቀንዲ ቅድመ ኩነት ዘቕርብ ጻውዒት ቅድሚ ሕጂ ፋይዳ ዘይተረኽቦ ምዃኑ ብምጥቃስ፣ ነቲ ኣብ 2015 ዝተኸተመ ስምምዕ እቲ ዝዓበየ ዕንወት ክብል ገሊጽዎ። ኣብቲ ኣብ 2015 ዝተበጽሐ ስምምዕ ዝኸተማ ካልኦት ሃገራት ነቲ ስምምዕ ብምሉእነት ንምትግባርን ኣሜሪካ ኣንቢራቶ ንዘላ እገዳታት ንምእላይን ዝወስድኦ ዘለዋ ተበግሶ ምስ ዘየሐይላ፣ ኢራን ኣቋሪጻቶ ዝጸንሐት ምምዕባል ዩራንየም ብዝለዓለ ክትቅጽሎ ምዃና እያ ከተጠንቅቕ ጸኒሓ። ድሮ እውን ንኒውክለሳዊ መዓላ ዝውዕል ዩራንየም ተማዕብል ከም ዘላ እዩ ዝግለጽ። ኣብ ኔፓል፣ ባንግላዴሽን ህንድን ንዝሓለፈ ሳልስቲ ዝወቕዐ ሓያል ዝናብ ክራማት ብዘስዓቦ ሓደጋታት ኣዕለቕለቕ፣ ጋሻ ውሕጅን ምህማም መሬትን ከቢድ ተባሂሉ ዝተገልጸ ሰብኣዊ ንዋታውን ትሕተ ቅርጻውን ዕንወት ከም ዝወረደ ተሓቢሩ። በቲ ሓደጋ ኣብ ኔፓል 65 ሰባት ክሞቱ እንከለዉ፣ ካልኦት 30 ደሃዮም ጠፊኡ ከም ዘሎ፣ ኣስታት 40 ድማ ከቢድ ኣካላዊ ማህሰይቲ ከም ዝወረዶም ሰብ መዚ ሲቪላዊ ድሕነትን ፖሊስን ብ15 ሓምለ ኣፍሊጦም። ኣብ ዞባ ዓሳም ሰሜናዊ ምብራቕ ህንዲ እውን ንዝሓለፈ ሳልስቲ ዝወቕዐ ብርቱዕ ዝናብ ብዘስዓቦ ተመሳሳሊ ሓደጋታት 10 ሰባት ከም ዝሞቱ ዘነጸሩ ሰብ መዚ እታ ሃገር፣ ልዕሊ 1.5 ሚልዮን ካብ ቤት ንብረቶም ከም ተመዛበሉ ረዲኦም። ኣብ ባንግላዴሽ ድማ ስደተኛታት ሮሂንጅያ ዓቂቡ ዝርከብ መዓስከራት እቲ ብኸቢድ ብኣሉታ ዝተጸልወ ምዃኑ ተሓቢሩ። ካብ ኣኽራን ሂማልያ ተበጊሱ ብህንዲ ኣቢሉ ናብ ባንግላዴሽ ዝኣቱ ፈለግ ብራሃምፑትራ በቲ ብርቱዕ ዝናብ መሊኡ ብምፍሳሱ ኣብ ወሰናስኑ ዝነበራ ልዕሊ 1800 ዓድታት ኣዕለቕሊቐን ከም ዘለዋ እዮም ዝቃላሕ ዘሎ። ኣብ ልዕሊ ሰፊሕ ናይ ሕርሻ መሬት እውን ዕንወት ብምውራዱ ሕጽረት መግብን ጽሩይ ዝስተ ማይን ተኸሲቱ ከም ዘሎ ተሓቢሩ። ኣብ ደቡባዊ ምብራቕ ኤስያ ካብ ሰነ ክሳብ መስከረም ዝወቅዕ ብርቱዕ ዝናብ ክራማት ዓመታዊ ከቢድ ዕንወት ከወርድ ምጽንሑ ጸብጻባት ይሕብሩ። ኣብ ዝሓለፈ ዓመት ብተመሳሳሊ ሓደጋ ልዕሊ 1200 ሰባት ህይወቶም ከም ዝሰኣኑ ድማ ይጠቕሱ። ፕሬዚደንት ፈረንሳ ኢማኑኤል ማክሮን ሃገሩ ኣሃዱ ጠፈር ከተቐውም ምዃና ሓቢሩ። እዚ ሓድሽ ኣሃዱ ምስ ሓይሊ ኣየር ተወሃሂዱ ኣብ ምድንፋዕ ወተሃደራዊ ጽላት ፈረንሳ ኣበርክቶ ከም ዝህልዎ ፕሬዚደንት ማክሮን ብ14 ሓምለ ኣፍሊጡ። ሚኒስትሪ ምክልኻል እታ ሃገር ብወገኑ፣ እዚ ኣሃዱ እዚ ጸጥታዊ ውሕስነት ጠፈራዊ ምርምር ፈረንሳ ኣብ ምርግጋጽ ኣገዳሲ ምዃኑ እዩ ዝገልጽ። ፈረንሳ ወተሃደራዊ ዓቕማ ብሓፈሻ፣ ሓይሊ ባሕሪ ድማ ብፍላይ ኣብ ምድንፋዕ ዓቢ እጃም ከም ዘለዋ ዝገለጸታ፣ ኒውክሌር ክዋደደላ ዝኽእል ዝተራቐቐት ሳብማሪን ከም ዘማዕበለት ብ13 ሓምለ ምግላጻ ኣይርሳዕን። ስግኣት ሩስያን ቻይናን ከም ዘለዋ እትሕብር ኣሜሪካ፣ ኣብ 2020 ሓድሽ ኣሃዱ ጠፈር ንምቋም ወሲና ከም ዘላ ይግለጽ። ምቋም ናይዚ ሓድሽ ኣሃዱ ጠፈር ኣብ መንጎ ሓያላን ሃገራት ኣብ ወተሃደራዊ መዳይ ንዝጸንሐ ውድድር መሊሱ ከሐይሎ ከም ዝኽእል ተንተንቲ ይእምቱ። ካብ ገማግም ሜክሲኮ ዝተበገሰ ብርቱዕ ህቦብላዊ ማዕበል ብ13 ሓምለ ኣማሲኡ ናብ ክፍለ ሃገር ኒው ኦርሊንስ ሕቡራት መንግስታት ኣሜሪካ ከም ዝበጽሐ ይግለጽ ኣሎ። ብሰንኪ እዚ ባሪ ዝተሰምየ ባህርያዊ ሓደጋ ድሮ ንዋታዊ ክሳራ ክወርድ ጀሚሩ ከም ዘሎ ዝሓበሩ ሰብ መዚ ኣሜሪካ፣ ሰብኣዊ ክሳራታት ንምግታእ ህዝቢ ናብ ውሑስ ከባቢታት ክግዕዝ ኣዚዞም ኣለዉ። በቲ ሓደጋ ኣብ ልዕሊ ትሕተ ቅርጺ ኒው ኦርሊንስ ብሓፈሻ፣ መስመር ኤሌክትሪክ ድማ ብፍላይ ዕንወት ከም ዝወረደ ተገሊጹ። ህቦብላዊ ማዕበል ባሪ ብርቱዕ ዕልቕልቕ ከስዕብ ጀሚሩ ብምህላው፣ ኩሉ መዳያዊ ክሳራታት ክዛይድ ከም ዝኽእል ብኣግኡ ተኣሚቱ ኣሎ። በቲ ሓደጋ ዝተሻቐላ፣ ይቕሬታ፣ በቲ ሓደጋ ዝተሻቐለ መንግስቲ ኣሜሪካ ብ12 ሓምለ ኣብታ ክፍለ ሃገር ህጹጽ ናይ እዋን ሓደጋ ድንጋጌ ከም ዝኣወጀ ኣይርሳዕን። እቲ ህቦብላዊ ማዕበል ኣብ 2019 ኣብ ሕቡራት መንግስታት ኣሜሪካ ካብ ዝተኸስተ ተመሳሳሊ ሓደጋታት ዝሓየለ ምዃኑ እዮም ጸብጻባት ይጠቕሱ። ህቦብላዊ ማዕበል ባሪ ኣብ ሜክሲኮ ንዋታዊ ክሳራ ከም ዘውረደ ዝገለጹ እቶም ጸብጻባት፣ ብሰንኩ ፍርያት ነዳድን ጋዝን እውን ብ60 ሚእታዊት ከም ዝጎደለ ሓቢሮም። ኣሜሪካ ኣብ ጉዳይ ደሴት ታይዋን ብሓዊ ትጻወት ኣላ ክትብል ቻይና ደጊማ ወቒሳ። ሚኒስተር ጉዳያት ወጻኢ ቻይና ዋንግ ዩ ነዚ ኣመልኪቱ ኣብ ዝሃቦ መግለጺ፣ ኣሜሪካ ኣብ ጉዳይ እታ ደሴት ትኽተሎ ዘላ ፖሊሲታት ንዝምድና ክልቲኤን ሃገራት ኣብ ሓደጋ ዘእቱ ምዃኑ ብምሕባር፣ ንጻውዒት ቻይና ከተኽብር ኣዘኻኺሩ። ሚስተር ዋንግ ዩ ነዚ ጻውዒት ዘቕርብ ዘሎ፣ ኣሜሪካ ንደሴት ታይዋን ሚሳይላት ዝርከቦ 2.2 ቢልዮን ዶላር ዝዋግኡ ዝተፈላለየ ኣጽዋር ክትሸጠላ ድሕሪ ምውሳና እዩ። እቲ ናይ መሸጣ ስምምዕ ንፖሊሲ ሓንቲ ቻይና ዝጻባእ ምዃኑ ዝወቐሰ ሚኒስተር ጉዳያት ወጻኢ ዋንግ ዩ ኣብ ተግባር ከይውዕል ደጊሙ ጸዊዑ ኣሎ። ቻይና እቲ ስምምዕ ኣብ ተግባር እንተውዒሉ ኣብ መሸጣ እቲ ኣጽዋር ኢድ ኣለወን ኣብ ልዕሊ ዝበለተን ትካላት ኣሜሪካ እገዳ ከተጽንዕ ምዃና እያ ተጠንቅቕ ዘላ። በዚ ድማ ብጉዳይ ንግዲ ኣብ መንጎ ክልቲአን ሃገራት ተፈጢሩ ዘሎ ዘይምቅዳው መሊሱ ከይገድድ ናይ ቀረባ ተዓዘብቲ ስጋቶም ይገልጹ። ትማሊ 14 ሓምለ ኣብ ምብራቓዊ ሸነኽ ኢንዶኔዝያ 7.3 ሬክተር ምንቅጥቃጥ ምድሪ ተኸሲቱ። በቲ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ከፊላዊ ንዋታዊ ዕንወት ብምውራዱ ግና ኣብ ነበርቲ ምምዝባል ከም ዘስዓበ ሰብ መዚ እታ ሃገር ሓቢሮም። እዚ ምንቅጥቃጥ እዚ ሓደ ሰሙን ድሕሪ እቲ ኣብቲ ከባቢ ዘጋጠመ 6.9 ሬክተር ዝተዓቀነ ተመሳሳሊ ሓደጋ እዩ ዝስዕብ ዘሎ። ዝሓለፈ ዓመት ኣብ ኢንዶኔዥያዊት ደሴት ስላዌሲ ብዝተኸስተ 7.5 ሬክተር ምንቅጥቃጥ ምድሪ ህይወት ልዕሊ 2200 ሰባት ከም ዝጠፍአ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ብ14 ሓምለ ኣብ ምዕራባዊ ሸነኽ ኦስትርያ ዘጋጠመ 6.9 ሬክተር ምንቅጥቃጥ ምድሪ ንዋታውን ኣከባቢያውን ጉድኣት ኣውሪዱ። በቲ ባህርያዊ ሓደጋ ኣብ ልዕሊ ንብረት ንኡስ ክሳራ ከም ዝወረደ ዝሓበሩ ሰብ መዚ ኦስትርያ፣ 4.9 ሬክተር ድሕረ ምንቅጥቃጥ ከም ተኸስተ፣ እዚ ድማ ነቲ ሃስያ ከም ዘዕበዮ ገሊጾም። ተወሳኺ ድሕረ ምንቅጥቃጥ ክኽሰት ከም ዝኽእል ዝኣመቱ ክኢላታት ስነ ምድሪ እታ ሃገር፣ ህዝቢ ኣብ ምንቅስቓሳቱ ጥንቁቕ ክኸውን ኣዘኻኺሮም ኣለዉ። ህንዲ ናብ ወርሒ መንኮርኮር ብምልኣኽ ከተካይዶ ወጢና ዝነበረት ጠፈራዊ ምርምር ብዘጋጠመ ቴክኒካዊ ጸገም ከም ዘወንዘፈቶ ኣፍሊጣ። እቲ ካብ ምብራቓዊ ገማግም ህንዲ ኣብ ዝርከብ ማእከል ክካየድ ተወጢኑ ዝነበረ ምውንጫፍ መንኮርኮር ኣስታት 1 ሰዓት ቅድሚ እቲ መስርሕ ምውንጫፍ ሮኬት እዩ ክውንዘፍ ተወሲኑ። ሰብ መዚ ጠፈራዊ ምርምር ህንዲ ኣብ ዘውጽእዎ መግለጺ፣ ነታ መንኮርኮር ሓንጊሩ ኣብ ዝነበረ ሮኬት ብዘጋጠመ ቴክኒካዊ ጸገም እቲ ስጉምቲ ከም ተወስደ ብምጥቃስ፣ ዳግማይ ምውንጫፍ ናይታ መንኮርኮር መዓስ ከም ዝካየድ ክግለጽ ምዃኑ እዮም ሓቢሮም ዘለዉ። ኣብ ውድድር ጠፈራዊ ምርምር ኣሰር ኣሜሪካ፣ ሩስያን ቻይናን እትኽተል ዘላ ህንዲ፣ እዛ 150 ሚልዮን ዶላር ወጻኢታት ዝተገብረላ መንኮርኮር ናይ ፈለማ ኣብ ወርሒ እተዕልባ ብምዃን ልዑል ዝላ ከም ዝህልዋ እዮም ክገልጹ ጸኒሖም። እታ መንኮርኮር ኣብ ጸፍሒ ወርሒ ናይ ማይ፣ ማዕድን፣ ክስተታት ምንቅጥቃጥ ምድሪ ኣብ ወርሕን ካልእን ምርምራት ከተካይድ እዩ ተወጢኑ ነይሩ። ዛጊት ኣብ ወርሒ መንኮርኮር ከዕልባ ክኢለን ዘለዋ ሃገራት ኣሜሪካ፣ ሩስያን ቻይናን ጥራይ እየን። ዝኸበርኩም ተኸታተልቲ፣ ነዚ ሰዓት እዚ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ቅነ ስፖርት ተምሃሮ ኤርትራ ትማሊ ሰንበት ኣብ ሰዓታት ቅድሚ ቀትሪ ኣብ ስታዲየም ኣስመራ ብዓቢ ድምቀት ተዛዚሙ። ኣብቲ ሚኒስተር ቱሪዝም ወይዘሮ ኣስካሉ መንቀርዮስ፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ፣ ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስን ካልኦት ላዕለዎት ሓለፍቲ ግንባርን ሚኒስትሪ ትምህርትን ከምኡ ኸኣ ስፖርታውያን ኣብ ዝተረኽብሉ እዩ ብውዕዉዕ መንፈስ ተዛዚሙ። ኣብቲ መደብ ናይ መዛዘሚ ቃል ዘስምዐ ኣብ ሚኒስትሪ ትምህርቲ ዳይሬክተር ቤት ጽሕፈት ሚኒስተር ኣቶ መሓሪ መንግስተኣብ፣ ዞባታት ተሳትፎን ኣብዚ ናይ ሎሚ ዓመት ውድድር ጽቡቕ ከም ዝነበረ፣ እንተኾነ ግን ካብ ዞባ ንዞባ ዘሎ ናይ ብቕዓት ፍልልይ ንምጽባብ ግን ክስራሓሉ ከም ዘድሊ ገሊጹ። ንኩሎም ነዚ ቅነ ዕዉት ንክኸውን ዝጸዓቱ መሻርኽቲ ከኣ ኣመስጊኑ። ኣብ ናይ መዕጸዊ ናይዚ ስፖርታዊ ቅነ ከኣ ውድድራት ኩዕሶ እግርን ኣትሌቲክስን እዩ ተኻይዱ። ኣብ ናይ ኩዕሶ እግሪ ደቂ ተባዕትዮ ካልኣይ ደረጃ ቲቨት ምስ ዞባ ደቡብ እያ ንፍጻመ ተጻዊታ። ኣብቲ ጸወታ ከኣ ቲቨት ቅድምን ድሕርን ዕረፍቲ ካብ ሳይሞን ሃብተ ብዝረኸበተን ክልተ ሸቶታት ነታ ሓንቲ ሸቶ ካብ ኣሌክሳንደር መስፍን ዝረኸበት ደቡብ 2 ብ1 ብምርታዕ ሻምፕዮን ኮይና። ብሓፈሻ ኣብዚ ሃገራዊ ውድድር ዞባ ማእከል ኣብ ኩሉ ውድድራት ጸብለል ብምባላ ጎብለል ስፖርታዊ ቅነ ተምሃሮ ኤርትራ 2019 ብምዃን ዋንጫ ተሸሊማ። ክቡራት ተዓዘብቲ፣ ንዝሰፍሐ ጸብጻብ ናይዚ ውድድር ምሸት ኣብ ዝቐርብ መደብ ስፖርት ተኸታተሉ። ናትናኤል ብርሃነ ዝሳተፎ ዘሎ ቱር ዲ ፍራንስ 2019 ትማሊ ሰንበት ብናይ ታሽዓይ መድረኽ ውድድር ቀጺሉ ነይሩ። These two have got to give it. ኣብዚ ናይ ትማሊ ውድድር ተቐዳደምቲ 170.5 ኪሎ ሜትር እዮም ሸፊኖም። ኣብዛ መድረኽ እዚኣ ሰለስተ ነጥቢ ዝህቦም ናይ ዓቐበታት ውድድራት እውን ነይሩ እዩ። ካብ ፈለማ ኣስታት 10 ተቐዳደምቲ ንዓባይ ጉጅለ ገዲፎም እዮም ተዓዚሮም። ካብዛ ጉጅለ እዚኣ ንሓድሕዶም ዝተፈታተኑ ተቐዳደምቲ ድማ እዮም ኣብ መወዳእታ ናይ ልዕሊ 16 ደቂቕ ፍልልይ ንዓባይ ጉጅለ ኣንጺፎም እዮም ኣብ ዓወት በጺሖም። ኣብዛ መድረኽ እዚኣ ደቡብ ኣፍሪቃዊ ምኩር ተቐዳዳማይ ዳሬል ኢምፔይ ብሉጽ ብቕዓት ብምርኣይ ንፈለማ እዋን ኣብ ቱር ዲ ፍራንስ ናይ መድረኽ ዓወት ኣመዝጊቡ። ኢምፔይ ብ4 ሰዓትን 3 ደቂቕን 12 ካልኢትን እዩ ናይ መድረኽ ዓወት ኣመዝጊቡ። ኣብዚ ናይ ትማሊ ውድድር ናትናኤል 19 ደቂቕን 3 ካልኢትን ድሒራ ሕንጻጽ ምስ ዝረገጸት ጉጅለ ብምዃን መበል 84 ተርታ ሒዙ። ክሳብ ሕጂ ብመሰረት ተኻይዱ ዘሎ ውድድራት መሪሕነት ጁልየን ኣላፊሊፕ ኣብ ምልክት ሕቶ ኣየእተዎን ዘሎ። ኣላፊሊፕ ብ38 ሰዓትን 37 ደቂቕን 36 ካልኢትን መሪሕነት ናይዚ ውድድር ሒዙ ይቕጽል ኣሎ። ቺኮንን ፒኖትን ድማ ካብኡ 23 ከምኡ ኸኣ 53 ካልኢት ድሒሮም ይርከቡ። ናትናኤል ድማ 57 ደቂቕን 13 ካልኢትን ድሒሩ ኣብ መበል 90 ደረጃ ተሰሪዑ ኣሎ። ኣብ ናይ ነጥቢ ውድድራት ፒተር ሳጋን ካብ መንእሰያት ጂሎ ቺኮነ፣ ኣብ ዓቐበት ድማ ቲም ዌለንስ መራሕቲ ኮይኖም ኣብ ምቕጻል ይርከቡ። ብደረጃ ጋንታ መሪሕነት ትሬክ ሴጋፍሬዶ ገና ኣብ ምልክት ሕቶ ኣየእተዎን፣ ንሞቪስታር 1 ደቂቕን 50 ካልኢትን ንEF ኤዱኬሽን ድማ ብ15 ደቂቕን 24 ካልኢትን በሊጻ መሪሕነት ኣደልዲላ ኣላ። ሎሚ ተቐዳደምቲ ኣብ 217 ኪሎ ሜትር ዝተዘርግሐ ናይ 10 መድረኽ ውድድር ከካይዱ እዮም። እዛ ናይ ሎሚ ውድድር ኣብ ጎላጉልን ቁልቁለትን ትካየድ ብምዃና ናይ ቅጽበታዊ ውድድር ተቐዳደምቲ ክረብሑላ ትጽቢት ይግበር። እዚ ከምዚ ኢሉ እንከሎ፣ ዝሓለፈ ሰሙን ኣብ ማእከል ትምህርትን ስልጠናን ዓለማዊ ማሕበር ቅድድም ብሽክለታ UCI ዝኣተዉ ያዕቆብ ደበሳይን መትከል ምስጉንን ኣብ ቀዳማይ ውድድሮም ዓወት ኣመዝጊቦም። ኣብቲ ንመበል 49 ግዜኡ ዝተኻየደ ኮርስ ዲ ማቺነ ሞሲቮን ዝስሙ ውድድር ያዕቆብ ቀዳማይ ኮይኑ ክዕወት እንከሎ፣ መትከል ምስጉን ድማ 23 ካልኢት ድሒሩ ካልኣይ ደረጃ ሒዙ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።